ሬድዮ ኤረና ናጻ ድምፂ ኤርትራውያን ዩጋንዳ 44 ኤርትራውያን መራሕቲ ዓበይቲ መካይን ብኮሮና ቫይረስ ተለኺፎም ከም ዘለዉ ፍሊጣ ጅቡቲ ኣብ ኣፍ ደገ ቀይሕ ባሕሪ ተዓጊተን ንዝርከባ መራኽብ ክትሕግዝ ከም እትደሊ ፍሊጣ ኣብ ሱዳን ወተሃደራዊ ተዓሊም ንኸሃድሙ ናይ ዝፈተኑ እዩ ዝተባህለ ጋሲ ተረኺቡ ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል ኣብ ዩጋንዳ ኮሮና ቫይረስ ካብ ዝሰራየሉ ወርሒ ሒዙ 197 መራሕቲ ዓበይቲ መካይን ብኮሮና ቫይረስ ከም ዝተለኽፉ ሚኒስተር ጥዕና ዶክተር ጄን ሩት ኣሰንጋ ፍሊጣ ንሳብ ሳልስተ ዝሃበቶ ሓፈሻዊ ኩነታት ለበዳ ኮሮና ቫይረስ ዩጋንዳ ካብ ናብን ጎረባብቲ ሃገራት ክመላለሱ ካብ ዝጸንሑ መራሕቲ ዓበይቲ መካይን ብብዝሒ ኮሮና ቫይረስ ዝተለኽፉ ዜጋታት ኬንያ ምዃኖም ቁጽሮም 444 ይበጽሕ 337 ዩጋንዳውያን መራሕቲ ዓበይቲ መካይን በቲ ቫይረስ ክልከፉ እንከለዉ 222 ታንዛንያውያን 44 ኤርትራውያን ተም ዝተረፉ ድማ ዜጋታት 7 ሃገራት ተዘባዮም 699 ወጻእተኛታት መራሕቲ ዓበይቲ መካይን ንተወሳኺ መርመራን ሕክምናዊ ክንክንን ነናብ ሃገሮም ከም ዝተፋነዉ ዘመልከተታ ሚኒስተር ኣብዚ እዋን እዚ ካብ ኮሮና ቫይረስ ዘይሓወዩ 567 ኣብ 14 ትካላት ጥዕና የለዩ ከም ዘለዉ ገሊጻ እቶም 64 ካብዚኣቶም ዜጋታት ወጻእዮም ዩጋንዳ ብኮሮና ቫይረስ ዝሞተ ሰብ ኣይመዝገበትን ብመሰረት መግለጺ ሚኒስተር ጥዕና ኮሮና ቫይረስ ኣብዚ እዋን እዚ ኣብ 33 ዞባታት ዩጋንዳ ተላቢዑ ኣሎ ምስ ኮሮና ቫይረስ ተተሓሒዙ ሓያሎ ናይ ጽዕነት መራኽብ ኣብ ክልል ማያት ዓለምና ተዓጊተን ከም ዘለዋ በብእዋኑ ዝግለጸሉ ዘሎ እዋን መንግስቲ ጅቡቲ ብቐይሕ ባሕሪ ዝመላለሳ ኣብ መጻብቦ ባብኤል መንደብ ተዓጊተን ንዝርከባ ክሕግዝ ይኽእል ዝበሎ መደብ ናብ ሕቡራት ሃገራት ኣቕሪቡ ብፍላይ ባሕረኛታትን ሰራሕተኛታት ናይተን ተዓጊተን ዝርከባ መራኽብን ንዕረፍቲ ይኹን ምቕያር ናይ ስራሕ ምስ ዘድሊ ንወደብ ጅቡቲ ክጥቀሙ ከም ዝኽእሉ ምፍቃዳ ኣህጉራዊ ማሕበር መጓዓዝያ ባሕሪ ፍሊጡ እቲ ሃገር ምስ ሕቡራት ሃገራትን ማሕበር መጓዓዝያ ባሕርን ብሓባር ኣብ ዝዘርግሕዎ መግለጺ ድሕሪ ለበዳ ኮሮና ቫይረስ ኣብ ክልል ማያት ቀይሕ ባሕሪ ብፍላይ ኣብ መጻብቦ ባብኤል መንደብ ተዓጊቶም ዝርከቡ ባሕረኛታት ናጻ ናይ ንግዲ ዞባ ጅቡቲ ከም መሰጋገሪ ክጥቀሙሉ ይኽእሉ እዮም ኣብ ክልል ማያት ዓለምና ብሰንኪ ለበዳ ኮሮና ቫይረስ ተዓጊቶም ዝርከቡ ኣሳት 70,000 ባሕረኛታትን ሰራሕተኛታት መራኽብን ነናብ ሃገሮም ንምፍናው ወይ ብካልእ ሰራሕተኛታት ንምቕያር ይጽበዩ ከም ዘለዉ ኣህጉራዊ ማሕበር መጓዓዝያ ባሕሪ ይገልጽ ኣብ ዝሓለፈ ሰሙን መንግስቲ ኤርትራ ካብ ኣሜሪካ ዝሸመቶ 33,000 ቶን መሸላ ዝጸዓነት መርከብ ኣብ ክልል ማያት ሞሮኮ ተዓጊታ ከም ዘላ ተቐሊሑ እዩ ሓያሎ ሃገራት ኣብ ባሕሪ ንዝሰዓግቱ ባሕረኛታት ንምሕጋዝ ተበግሶታት ክወስዳ ክረኣያ እንከለዋ በንጻሩ ኣብ ቀይሕ ባሕሪ ዝሰዓግቱ 3 ቱርካውያን ሃንደስቲ ባሕሪ ናብ ክልል ማይ ኤርትራ ድሕሪ ምጽግዖም ብሓይሊ ባሕሪ ኤርትራ ተታሒዞም ዳሃዮም ከም ዝጠፍአ ካብ ወገን ቱርኪ ይስማዕ ኣሎ ሚኒስተር ጉዳያት ወጻኢ ቱርኪ ብዛዕባ እዞም ኣብ ኤርትራ ዳሃዮም ዝጠፍአ ባሕረኛታት ኣመልኪቱ ናብ መንግስቲ ኤርትራ ዝጸሓፎ ደብዳቤ መልሲ ከም ዘይረኸበሉ ሕርየት ዝተባህለት ጋዜጣ ኣብ ዓምዳ ኣስፊራ ኣብ ሱዳን ካብ ወተሃደራዊ ተዓሊም ካህድሙ ናይ ዝፈተኑ እዩ ዝተባህለ መቓብር እኩብ ሬሳታት ወይ ጋሲ ከም ዝተረኽበ መሰጋገሪ መንግስቲ ሃገር ኣፍሊጡ እቲ ኣብ ደቡባዊ ምብራቕ ከተማ ካርቱም ኣብ ሳልስተ ዝተረኽበ ጋሲ ስርዓት አልበሽር ኣብ 1998 ብግዴታ ናብ ወተሃደራዊ ተዓሊም ዘእተዎም መንእሰያት ካህድሙ ኣብ ዝፈተኑሉ ናይ ዝተቐትሉ ክኸውን ከም ዝኽእሉ ተገሊጹ እቲ አልኤፋሎን ኣብ ዝተባህለ ማእከል ወተሃደራዊ ስልጠና ዝተረኽበ ጋሲ ድሕሪ ውድቀት ስርዓት አልበሽር ናይ ዓይኒ መሰኻኽር ብዝሃብዎ ሓበሬታ ክርከብ ተኻኢሉ ብዝያዳ ንምርግጋጹ ሓዳስ ኮሚቴ ቆይማ ትርዮ ከም ዘላ መንግስቲ ገንዚቡ ኣብ 1998 ካብ ወተሃደራዊ ስልጠና ካህድሙ ዝፈተኑ 55 ተዓላሞ ብጃልባ ሩባ እናሰገሩ ከም ዝጠሓሉ ስርዓት አልበሽር ኣብቲ እዋንቲ ገሊጹ ነይሩ እዩ ዜና ኣብዚ ይፍጸም ሬድዮ ኤረና ላግጽ ዓማፅን ሓብሓብቱን ክሳብ መዓስዩ ብይርጋለም ፍስሓ እታ ሰማዕታታት ጥራይ ዘይኮነት ደቃ ብህይወቶም ኣብ ጎዳጉዳ ዝቐበረት ንደቂ ሰማዕታት
ካብ ምድራን ፊጻ ድራር ኣራዊት ምድረ በዳን ዓሳታት ባሕርን ዝገበረት ንብዓት ወለዲ ሰማዕታት ዘይደረዘት ሕዝንተ ሃገረይ ተጐልቢቦም ዝገበሉን ተቐሊዖም ዝጠለሙን ዝዓመፁን ንብዓታ ምሰሉነት ከርእይዋ ዳሂላግጾምን ሕጫጭኦምን ከስምዕዋ ዘይሓፍሩ ላዕለት 20 ሰነ መጽያላ ስድራ ቤት ሰማዕታት ብምስትንታን ኣዒንቶም ከዛርይዮም ብቐስታ ብልቦም ብትሕቲ መልሓሶም ምስ ሰማዕታቶም እናዕለሉ ክሓቱን ሃልዋቶም ክነግሩን እዮም ቤተሰብን ፈለትን ሕዩራት ስለ ፍትሒ ስድራ ቤት ግዳያት ባሕርን ሰሃራን ስለ ንቡር ቀብርን ቅባጸትን ኩለን ስድራ ቤታት ከዓ ስለ ሕሰም ናብርአን ስለ ከርተትን ሞትን ኩሉ ዜጋ ሓቢረን ክነብዓየን ዓመት ሙሉእ ነብዓተን ኣዛረየነን እሞ እዛ ዓለት ድማ ስለቲ ኩሉ ዝኸፈለኦን ዝሰኣነኦን ሓቢረን ዘስተንፍሳ ላዕለት እያ በቲ ሓደ ድማ ከም ወትሩ እቶም ሓራግጽ ሰብ እናሓየኹ ክነብዑ እዮም ንኣውያትን ስቓይን ሕዩራት ንቑዘማን እህታን ወለዲ ንምሕፅንታ ህፃናትን መንእሰያትን ክዕብልል ዝፍትን ናይ ሓሶትን ይምሰልን ቁዘማ ወይ ናይ ዘየለ ስምዒት ጉራ ካብ ዓመፅትን ተለኣኣኽቶምን ክስማዕ እዩ እዛ ዕለት ንዓማፅን ተዓማፅን ዝውክል ክልተ ገጽ ስለ ዘለዋ ወዲ ሰብ ግን ናብ ኣራዊት ናይ ምቕያሩ ተኽእሎ ክሳብ ክንደይ ዶብ ዘይብሉ ስለ ዝኾነ እዩ ኣብ ልዕሊ መቓብር ዝጠለሞምን ባዕሉ ዘጥፍኦምን ኣብ ልዕሊ ቤት ማእሰርቲ ዝኸሓዶምን ዝሓየሮምን ብህይወቶም ዝቐበሮምን ደው ኢሉ ዓይነታ ወላድ መኻን ዝገበራ ኣደ እናረኣየ ኣብ ፊት ስድራን ፈተውትን ኣብ ቅድሚ ዜጋታት መላእ ሃገር ቀሪቡ ቃንዛን ስቓይን ህዝቢ ክላገጽ ኣስሓኮ ዘይህልዎ ኣብ እንታይ ዝዓይነቱ ኣራዊት ስለ ዝማዕበለዩ በቲ ዘይሰብኣዊ ግብሩ ስኽፍ ዘይብሎ ከመይ ኢሉ እዩ ክሳብ ክንድዚ ብትራጀዲ ተላጊጹን ስሒቑን ዝኽእሎ እታ ኮነ ኢሉ ብድሎ ዝዕነዋ ሃገር ብዕላማ ዘብረሳ ቤት ብዘይንሕስያ ዘጽነታ ስድራ እናመላኸተ እዚ ሳላ ሰማዕታት እዩ ክብል ከመይ ኢሉ ይኾነሉ ሰማዕታት ነዛ ንውሑዳት ጥራይ ኮይና ዘላ ኣብ ንእስነታ ዝሸምገለት ኤርትራ ኢሎም ከም ዘይተበጀውስ ንሱ እውን ይፈልጦ እዩ እቲ ዝኾነ ግና ኩሉ በንጻር እዩ ሓቀኛ ዛንታ ኸስዕብ ኣብ መወዳእታ 2010 ብሰንኪ ኣብ ቤት ማእሰርቲ ዝተገብረለይ ጐነፃዊ መርመራ ፍርቂ ሃለዋት ኮይነ ኣብ ሆስፒታል ሓሊበት ደቂሰ ነበርኩ ዝሓተትክዎ ንኽምልስ ዝፀዓረሉ ዝነበርኩ ጊዜ እዩ ብሕቖይ ምስ ጐልጐል ዓራት ካብ ዝላገብ ሰሙናት ተሕሊፈ ነበርኩ ኩነታት ጥዕናይ ናበይ ገጹ ይኸይድ ምህላው ምስ ዝሕብሩ ስምዒታት ተባቲኸ ብሸበድበድን ርግኣትን ሓካይሜ ከመይ ምህላወይ ንምግማት ዝፍትን ነይረ ሓደ ሰብ ደቂሰሉ ዝነበርኩ ዓራት ቀረበ ኣዳውሊ ኢኹ ተጐልቢበሉ ዝነበርኩ እንሰላ ቐልዐ ኣዒንተይ ከፈትኩ ፈጣጥን ቀያሕታይ ዓይኑ ኣብ ገጸይ ተኺሉ ጸንሐኒ ፍሽኽ ኢለ ስሙ ጸዊዕዮ ቀንበይበይ ክብላ ዝጸንሐ ዓይንቱ ንብዓተን ከዓዋ ዳሓን ዲኺ ከመይ ትኾንለኺ ምስ ስምዒቱ እናተጋደለ ድመጸ ዳሓን ባዕለይ እኳ ክሰምዖ ብዘይክእል ድኹም ዳሃይ መለስኩ ኣዒንቱ ካብ ገጸይ ኣለየን ድሓን እንኳዕ እሞ ይሞትኪ በዓል እከይ ደቂሱ ይሓድርን እዩ
ከጸናንዓኒ ፈተነ ኩነታተይ ከቢድዎ ምንባሩ ግዳ ካብ ትዕዝብተይ ኣይተኸወለን ኣነ ግና ናይ ምንባዕ ምቕንዛው ምጥማይ ስምዒታተይ ሞይቱ ነበረ ብምንታይ ገይሮም እዮም ሃሪሞምኺ እገለኸ ነይሩ ድዩ መኖም ይቐንዲ ሕቶታት ደራረበለይ ቅድምን ድሕርን ዚ ግዜ ዘይተጋደፋኒ ሕቶታት እየን ዝነበራ ንብዓቱ እናፀረገን ምስ ትንፋሰይ እናተቓለስኩን ቁሩብ ዕሊልና ኣዕሊልና ዝበሃል እንተኾይኑ እዩ በሊ እዚ ዋርድያ ነዚ ዓይነይ ክሪኣ ኢለዮ ይፈቒዱለይ ዝረኣዩ እስራት ሒዝና ኢና መጺና ኣጆኺ ክመጸክየ ኢሉኒ ርእሰይ ብምንቕናቕ ሕራይ ኢለዮ ኣብ ገጸይ ጠሚቱ ብክልቲአን ኣእዳዉ የማነይቲ ኢደይ ዳህሲሱ ተሰናቢቱኒ ኣብ ኣብያተ ማእሰርቲ ዓዲ ኣበይቶን ማይስርዋን ንዓመታት ሓኪም እሱራትን ሰራዊትን ዝነበረ መሓረ ሰልጠነ ድሕሪ ሓፂር ዘይኮነ ግዜ ወርሓቱ ክዝክሮ ኣብ ዘይከኣል ኩሉ እዋን ሓኪም ዓዲ ኣበይቶ እሱራት ተሓከምቲ ሒዙ ናብ ሆስፒታል ሓሊበት መጸ ሽዑ እውን ኣብኡ ነበርኩ ሰላም ንኽብለና ድማ ንውሽጢ ናብቶም ዓራት ሒዝና ዝነበርና እሱራት ኣተወ እቲ ኣለኸ ዲኺ በቃ ዚ ሕክምና እምበር ገዛኸ ጌርክዮ በለኒ ፍሽኽ ኢሉ ኢዱ ንሰላምታ እናሰደደ ገዛና ምስዳድ እንተኣቢኹምና ደኣ ገዛና ወ ንገብሮ ኣነ እውን ንወስታ ኢደይ በቓላት ኣሰነኽዎ ስምዕንዶ መሓሪ ሓኪም ዘመድ ክዲ ዋላ ወዲ ዓድኺ ክልቲኡ ኣሕፂረ መለስኩሉ ብኣምሆ ካብ ሱዳን ደው ኢሉለይ ከመይ ኣላ ሰላም በላ ኢሉኒ እውይ ከይዱ ድዩ ክልቲአን ኣእዳወይ ኣብ ማዕጓጉርታያ እምበርኩ ያኸ ኸይዱ ዓቕሊ ገበረ እምበር ኸጣይሱ ሓስቡ ነይሮም በለኒ እዚኣስ ካብ ህይወት እሱራት ተበጊሰ ጥራይ እውን ሓሶት ምዃና ክጥርጥር ክእል እየ መሓሪ ድሕሪ ምኻዱ ካብ ሓለፍቲ ዝተናፈሰት ክትከውን ኣለዋ ካብ ምሕር መድግጋም ለሚድናዮ ኢና ክሃድም ንዝፈተነ እሱር ወይ ከብሊሉ ንዝብልዎ ኣባል ብድሕሪኡ ዝናፈስ ወረ ኩሉ ተመሳሳሊ እዩ ጽቡቕ ተሓሲቡሉ ምንባሩ እንተኾነ በቲ ዝወሰዶ ስጉምቲ ነገራት ባዕሉ ከም ዝሓላለኾም ይውረ ናይ መሓር እምበኣር ካብ ዝፈለየ ይረኣኽዎን ምሽ ወዲ ስቡ እዩ ሓቀይ ንስለ ዘረባ እምበር ንምርግጋጽ ዝሓተተኒ ይመሰለንን ወዲ ስቡእ ጥራይ ኣይኮነን ጻንታዮ ኣቦኡ ንዑ ምስ ወለደ ምስ ኣሕዋቱ ሳልሳይ ርእሱ ተጋዲሉ ሰለስቲኦም ኣይተመልሱን ተሰዊኦም ቶም ሓዊ ኣቦታትኸ ውላድ ኣለዎም ዶ ካልእ ሕቶ ሰሓበ ኣይወለዱን ንሱ ጥራይ እዩ ስለዚ መሓሪ ሓድጊ ሰለስተ ስውኣት እዩ ዓሌቅላ ወኸማ ንባዕሉ ናይ 9 ተጋደላ እዩ እወ ንሱ ናይ 9 ተጋደላ እዩ ንቓላቱ
مليسة دقم كله تكمتي 2013 بزحات إيرتراويان أما أكلاي بحري جماجم لامبيدوزا كم زتحلو تسمعه نابتم كل من قدتات حبريتا زنفقوم أسرات كي ترفع لحقه محاري مسقوالون أدقوالون سالساي رأسو أبزهم موت هيوتم كابزسانو زيغاتات إيرترا مخانو دما سمعكو نزي سمعيت زي ناب قالات كيركا بتصحف كتسفرو زكال انت خوينو اندعيه شعوقنا حجي لذوش تايز تسقوده كبيد سمعيت موصو يكالكون نوغا إيرترا يترف نسلامن حقا زيغاتاتا نقبركوا كم زي تفكد تغيروس تتحدقس وعد استبهالة محاري مسدرا بيتو كمشحت زيغاتاتنا أبقاستات سدت نبورسين يركب نززان تازيزك على عنا عماتي أب أدبابا يوصيو عم ساقوتي مرة خبي بوزحان تغلقلو طوافي نخبري مدناني نزخر سماتاتيو انت بلنا بتحد الأقصي بتخالكا حلوف چكانة رايو يرقالن في السها راديو إرنا مدام من سياد عبريدي إرنا سلام زخبركم سمعتي راديو إرنا بحفشة بفلايكا مدام من سياد كما يتغنيو لومي حاموس 18 سنة 2020 امباركس نعاكم يخون يوم زبلنا مدبات حزنا أبساعتنا ترخيبنا لنا كسافت أمي مدبنا مسانا ختصنحو بخبر زعدمكم أخبرت محارئة سنة يتصنحوت مدام من سياد عبريدي رنا بلعلي حوي بتحتي حوي حوس حصر زبلت دمون على بويكونكا زبزح كفال عدنا من حليفو جزان دامن تعجيو ويتخافيتولو من مسمن تقايو قالا أم دامن دنبخ بون تفليحو وجع يبهالالو كتقوصاصرو أزي قليلي أرجليوس من أبن دامن جزا أتيو ويوتيو بنصور كتلليو أتشجرن ساعتات أتو خوينو صحايا معربا أبتي فيت ندعلو بويزو لغزاوتي لباو دي قام سسافحت أدي أبتا حانتن أنكون دكوان دعلو بوي كينا جو لدات نوشتي أبوي كأن قدام شنخ تعدا قابي يتونزيفو أبتنويح بمران ستتقلق ومبرو كوفيلو وخاعيبلو من ينتزي بس تحتينا زحلف زلو أبوي نابتي بتحت الدنبه زحلف عينو جمتلو كلل النفتنة ندي حتى أتم سبعي عيركم ديخم باش بخلص إن دخي كونه وا تايدا معالكم دي بلني نسوم سدي عيرم يمزخونو إنه ندو بترم تخيلهم بركم كبصحو ساعة دليو تقبيتهم أدياس عيبا كم فرانا نخصت انتايدا أخ قبرو دك أملكي مامم اتن لتاي سنتاي تريفوان كتسللا بينن كتفتفان دين زو على زلوا أبوي قرر دحر مصراق دمصو واغورنا عبيلو كموت موت كرسي كاب حمام رأسو كواس تبهله مسولو انديو انتاي دا دليخي ازو كواس بصنع دنبو ملو قلعت عبيم ددا ولاد مخان مخونو أب مونغو دينا بوين هندبت عم يقصد تاسفنه أدينا تسقطها تسبر زدليت كتمثل أنت قلعة حمد كزيت لقلقيو كم بت حمد كتسحترزو عالكيو تحضري نحوسي كدحنني نبوي أجارو أطبق أبيله مليسة تسقعكو دحرايك جدده
اترقس خحلف الدورونات تسكيمو أبو خقابي أمي تبالاش ولهم أنت سبيت تبالاش بيكي بتصحيخي قول عندي كسيل كندس معيا وا غورزو قوال كوين أنتي تريفوا أدينا بوين بزعباي بستل على رأستي سميرو ما يفلطونيم أدي دحرت بزعباي جميراتو زنبرت زربا انتي كم تسعب أزير قصنيا نبركو انت زي تقاقي نساون نتزس بيوز نبركو كي رخبكو زبلت النخم زي قبر رقصنيا زنبرت تمثل هاساس ورق أو حبرت صحي كاب تعرف اللوز نبره سلومن سمرن قزاوتي النار أنايو تأفأ مريت نايت المات دني أنت ألاليوا بيمانن بتسقامن هدوء شوشو تانفاس كفاتس يجمره أنا أدي كمونا بوي هدوء نفاس الناس تامقرنا أبن نايب علنا عالم زدحلنا مثلنا هندبت مملكتي تو إيدي نقدميت وديته أبو تبقى قدميت زولو أشعالي بقراي تريقو اللي خادو أبو تريقو اللي خادو أينا يبرهان قولي اتنتو مبعر ترى مريحوهم زولو رئيوان ناي رأيون كير رقاقصكو نسي يبقى دامين بريه بعرينا أبدي قادو في إتيو رئي خايدو سبحيو يزولو أتو قالي أبي لخريقو أبقدمي يزولو مني خبز وعل زولو سبأي مسبلتا دي أبوي حوص خغنحا قصو زيرو نخالئيتات تملكتا أبوي قصو غنا نابكال مأزن كي زره أدى ود خاطي خب عنچيتي أدي بسنبات كاب تخفي لاتو زنبرت دوكا بدت بلت مرحبا حنقو ودي تكالو علو ديو تدفألو أبيد ألو أقريبا أبت مربا غزانا عينا على أخطو بات نهلكي اتو ما بتقول قلت تسرعي مزلو دكتوريو ما لخدو مبالكا لا تسرعي زلو أدقنايو الله أحيخي كابي دا أبوتك الكلالي خيو تودي دا أبلو مستمع ودات اللو أحد ربي له من لسكولا سمعتنا دي سمعتنا كير رقاقسكو نقد ميكو قوي جمركو أتقول عنا بيدليخي أديج أدرت كسبلي لبو أن فرحة الناس عبت اللي بقصبت قل كنقات تتحاسكو الشابي دما قدنا حليفة تساقركو أما أكلتهم عسرت زخون من أسي زنبر أياي بنهري متسي كسع زننو تتأمتأمكو أأزانو ببتري أما حلاليفو أما أقرو تسكيمو زنبر عنسيتي زمال أسانت أخ أبولو وتأتبلكو برهاني يتخليني خقدافي كبيدي كبل تقاومني حابن نترح حابن يخلي كبل مسنت إنتي تمحت أنكو كم زي كقلو رقص أن يخلو فقادي ملأ نوح كيسا قمكو كابن نابن حفف كبلو متجمركو بزي حتو تقبلو مليسو أما أقرو سؤالو إنكن تدليغي زناي ما يجري كان حازيو أبوي نتسألو سبسيبو أب أفدق قدويلو أديك أبو شات مقبل وداز خون هاتي متى يكتبل تسأنحنا زيتي ملسوس ترخو تسبيت نبرا يا معيكي حول بسلي أحبنا خلو قدبني يا معيكي حول بسلي أحبنا خلو قدبني كاتب العشر بتخافلي كان أدينا بوين كم لمادوم أبتلمت بوتوم ممعداون متصباين أي قارصون اتتسبيت عمتات نبره أنا خاء أب أقرب بوي كوف مبال قديفة رأسيك إلى أما عردي كوف قبل جمركو بهرفان قويخ قبولو زنافق أياي كاء أب حلميت راح يجبط نيره أبوي اتكوا بحساس سب كم زحالفة زفلت زنبرا عينتو تقاريدو أب تسبيت كوينو عينتو تقليلو مرأي كأبيو جمره نتسألو سبسيبو مشت زقبولو عقبا مريم ودو أم متصباين كله ولاون ملس تسبيت ترخيبو انت تملسه مللايو خيسئن تسفخي قرصن
ዓብ ሸቕሎት ኣተወ ኣደይ ከዓ ብትሕትውንኣ ከም ሰበይት ኣቦይ ባሻይ ብኹረፄን በይና ኽተህተፍትፍ ጀሚራ ነበረት ምስቲ ምሸት ካብ ማእከል ኩሎም መንእሰያት በካይድኡ ኣለልያ ኽተውፅኦ እትጽበዮ ዝነበረት ሕሳስ ልደወዳ ዕቑባ ማርያም ወጊሑ ክሳብ ዝዓርብ ከተዕልል ጀመረት ኣደይ ንዕቑባ ጨኪኑ ዝውሕጥ ጉድጓድ ክህሉ ከም ዘይክእል ኣብ ርእሲ ሸቕሎታ ርግጸኛ ነበረት እሞ ኣብ ሕጽኖቱ መቑረስ ቅጫ ዝኸውን ቅርጫት ትሰፊ ነበረት ካብኡ ሓሊፋ ኸዓ መርዓት ክተናድየሉ ሓሰው ትብል ነበረት ሓደ እዋን እንዳ ብርሃነ ዝበሃሉ ስድራ ቤት ከይዳ ጓሎም ንዕቑባ ወዳ ሓጺያታ ከም ዘላ ንኻልእ ከይሂብዋ ተላብያቶም ከም ዝተመልሰት ኣጸቢቐ ምስ ጐበስኩ ሰሚዐ ነይረ ኣደይ ንዕቑባ ማርያም ክትወልድ 7 መዓልቲ ከም ዝተጻዕረት ከተዕልልን ከላ ንትሕሳስ ልደወዳ ኣብ ቀላጽማ ንምሕቋፍ ዝነበራ ህንጥዩነት ወሲኻ እንክትዛረብ ትማል ምሸት ዘጋጠመ ፍጻሜ ክሳዕ ዝመስለካ ኣብ ኣእምሮኻ ትስእለልካ ኣበላልዑኡ ኣካይድኡ ኣተናፍስኡ ከይተረፈ ኸደጋግም ሞዓል ናብርኣ ገበረቶ ዕቑባ ማርያም ኣብ ቡሬ ዝበሃል ግንባር ከም ዘሎ ኣብታ ዝለኣኻ ደብዳቤ ነጊሩ ነበረ ኣብ ውሽጣ ኸዓ ስእሊ ነበረት ኣብታ ስእሊ ጀብጀብ ኮይኑ ኣብ ሓንቲ ታንክ ተሰቒሉ ነበረ እቲ ምስኪን ኣጠማምትኡ ጥራሕ ካብ ኩሉ ካውንኡ ኣይተቐየረን ዓይንቲ ዕቑባ ፍቕሪ ዝፍልፍላ ቆላሕተ እንከኣ ናይ ፈራሕ ቆልዓየን ዝመስላ ኣብ ኢዱ ኸዓ ራድዮ ነበረት ኣደይ ነታ ስእሊ ብምሒር ምርኣያ በታ ራድዮ ዝዝረብ ዝነበረት ሰምዖ ዝነበረት ክትመስል እዋይ ዝወደይ ንምንታይ ኢሉ ዳኣት ራድዮ ሒዝዎ ትደጋግም ኣብ ካልእ እዋን እውን ካልእ ተስፋ ዝሓዘት ደብዳቤ መጽያ ነይራ እዛ ደብዳቤ እዚኣ ክትመጽእ እንከላ ኣደይ ንደቃን ንጎረባብታን ፀውዐ ኣኽፊታታ እቲ ኩሉ ኣብታ ደብዳቤ ዝነበረ ሰላምታን ጽሑፉን ከዓ ሰሓቕን ንብዓትን እናተሓዋወሳ ትሰምዖ ነበረት ኣደይ ዕቑባ ካብ ገዛ ወፂኡ ተመሲሑ ዝረር እውን ስለ ዘይመስላ እቲ ወታደር ኮይኑ እየ ዘስምዕ ቃንኡ ክርትም ክሳዕ ትብል የስሕቓ ነይሩ ኣደ ሕጂ ኣብ ከባቢ ኣስመራ ክንቅየር ስለ ዝኾንና ንራኸበሉ እዋን ርሑቕ ኣይኮነን ኣጆኺ እዚ ተስፋ እዚ ኣዝዩ ዓብ ነበረ ኣደይ ግን እታ ደብዳቤ ተነቢባ ምስ ተወድአት መይቱ ተባሂላ ዝተረድአት ክትመስል ኣምሪራ ኣልቀሰት ኣደይ ሓቃ እያ ነይራ እቲ ተስፋቲ ንኸብዲ ወላዲት ክጥብር ከም ዘይክእል ርግጸኛ ነበረት እቲ ተስፋቲ መተዓሻሸው ጥራሕ ነበረ ዕቑባ ኩናት ቅድሚ ምውድኡ ይኹን ድሕሪ ምውድኡ ከም ቃሉ ኣብ ከባቢ ኣስመራ ኣይመጸን ቃል ኣደይ ከዓ ወደይ ብላዕልን ብታሕትን ሓዊ በሊዕዎ ጥራሕ ኮነ እቲ ሓውቲ እናዘከረት እንክትሽቁረር እንታይ ምዃና ይርዳእኒ ነበረን ዳሓር ግዳ እንታይ ማለታ ምዃኑ በረሃለይ ሓቃያ ቡሬ ዝበሃል ቦታ ንባዕሉ ከም ሓዊ ዝባላዕ ኩነታት ኣየር ከለዎስ ቦታ ኾይናትካ እዩ ዕቑባ ከባቢ ኣስመራ ምምጽኡ ሲትረፍ ካብታ ዓዱ ክሳዕ ዝመስለና እንደጋግማ ዝነበርና ስም ማለት ቡሬ ዝመጽእ ዝነበረ ደብዳቤ እውን ካብ ዘይመጽእ ዓመታት ሓለፈ ንዘይ ምምጽኡ ኸዓ ተለኣማመድናዮ ኣደይ ነቲ ኣቐዲማ በፂሓቶ ዝነበረት ዘራ ጉደላ መርድእ መጺኡ ንሱ ኸዓ ወድኺ ብጅግንነት ተሰውኡ ዝብል ነበረ ኣቦይ እውን እቲ ኣብ ገበላ ኾንካ ትጽቢት መልሲ ከም ዘይብሉ ኣረጋገጸ እሞ ጓሂ ተማሊኡ ሰዓበ ኣደይ ክልቲኦም ስኢናቶም ነደይ ምጥፋዕ ዕቑባ እንተዘይኮይኑ ጅግንነቱ ዶ ታሪኹ ዶ ኣይርዳእን እዩ ምኽንያቱ ዕቑባ ማርያም ነደይ ሃገራ እዩ ብድሕሪኡ ሃገረይ ትብሎ ዓደይ ትብሎ ዓይነይ ትብሎ የብላን ኩሎም ዝወለደቶም ድሕሪ ትሕሳስ ልደወዳ እዩ እንሆ ኸዓ ጫፍ ጓሂ ኣኾነ ነደይ ዓለም ብምልእታን ተጠፈእቱን ካብ ዕቑባ ማርያም ወዳ ከም ዘይትበልጽ እዩ ዝርዳእ
ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናዮ መደብ ከም ዝተኸታተልኩም ወይ ነይሩ ክሳዕ ዝመጽእ ሰሙን ምዝተረፉ መደባት ሬድዮ ኤርትራ ንሓድገኩም ሰናይ ቀን መደብ መንእስያት ኣብ ሬድዮ ኤርትራ